ሓንጣል፣ የት ኣበይ ጸኒሕካ? ንገብሮ ጠፊእና መብራህቱ። እሂ፣ እንታይ ረኺቡካ? ዋ፣ እንታይ ረኺብካ? እንታይ ዘይረኸበኒ ንዓይ? ኣነ ዝረኸቦ እየ ስኢነ ዘለኹ እምበር ዝረኸበኒ ደኣ መሊኡ እንደ ኢልካ ትቆጽሮ። ኣንታ ሕጂ ከ መን ረኺቡካ? እቲ ኣመለኛ መስፍን ድዩ? ወሪድዎ መስፍን፣ መስጣ መስፍን እዩ ወሪድኒ ዘሎ። እሞ እቲ ዝኾንካዮ እንዶ ንገረና። ኣታ ብሪጋ ጠቕ ኢልናታ። ናይ ምንታይ ሪጋ? ኣታ ሪጋ ደኣ ክንደይ ክትብሎ? ግደፈና በጃኻ ኢለካ። ኣነ ግብረይ እያ ረኺባትኒ ዘላ። ቅድሚ ሕጂ እቲ ሃርጋፍ መስፍን እንዲ ዘሳልጠለይ ነይሩ። ሕጂ ግና ካብ ነዚ ምሃብሲ ባዕለይ ዘይፍትኖ ኢለ ይኸደልካ ኣለኹስ ኣቢኒ ኣይሰለጠንን። ኣበይ ደኣ ጸኒሕካ ንስኻኸ? ኣንታ እንታይ ኾንካ? ዝተሓተትካዮ ከይመለስካስ ተመሊስካ ትሓተኒ? ኣነ ኣብ ወሎ ክገብር ጸኒሐ፣ ሕጂ ኸኣ ክቆርስ ኢለ ኸይደ ኣለኹ። ወሎ? ዋይ፣ ኣታ መብራህቱ ክትሕሱ ዲኻ? ደሓን ዲኻ ሎሚ? እንታይ እንዳበልኩ ደኣ ሓስየ? እንታ መብራህቱ እንታይ ኢኻ ትብል ዘለኻ? ኣብቲ እንዳ ቦሎ ደኣ ኣነ ደይኮንኩን ኣርፊደ። ለይቲ ተስየ ሪጋ ክሕዝ ኢለ ተኸድኩሲ፣ እዋ፣ ቅድመይ 17 ሰባት ጸንሑኒ። ብድሕሬኻ ኸ ክንደይ ሰብ ነይሮም? ድሕረይ ደኣ ክንደይ ክትብሎ? ደሓር ትጽብይ ኣርፊድና። ምጽእ ኢሎም ትሉ ጀመርና። ትሉ ኢሎም ብዘይ ፍረ ሰዲዶምና። ንስኻ ግና ኣብኡ ነበርካ። ኣነ ኸብኡ ነይረ ዶ ኢለካ? ኣንታ መብራህቱ እንታይ ኢኻ ትብል ዘለኻ? ሓንቲ እንዳ መጓዓዝያ ደይኮነትን ዘላ። እዛ ኩላ ሰብ መካይን ኣብኡ ደይኮነትን ናይ ቦሎ ወረቐት ተውጽእ። ክንደይ ክትህወኽ? መን እዩ ናይ መኪና ቦሎ ኢሉካ? እዋ። መብራህቱ ሎማዓንቲ ጽቡቕ ዘየለኻ። እ? በል ክትፈልጥ፣ ከም ሎማዓንቲ ከማን ጽቡቕ የለኹን። ብኹሉ እንትናይ ጽቡቕ ከም ዘለኹ እየ ተነጊሩኒ። መብራህቱ፣ ቦሎ ክገብር ጸኒሐ ዶ ኢልካኒ? እወ ኢለካ። ግና ናይ መኪና ዘይኮነ ናይ ነብሰይ ቦሎ እየ ክገብር ጸኒሐ። ኪዲ በሊ፣ ዘዝገደደ እባ ኢኻ ትሰምዕ ትብል ሓትነይ። ናይ ነብሲ ቦሎ ከ እንታይ ማለት እዩ? ሓንጣል፣ ንሕመቕካ ኢኻ ትስሕቕ ዘለኻ። ኣነ ዘይከማኻ ቅድሚ መኪናይ ናይ ነብሰይ ቦሎ እየ ዝቐድም። ናይ ነብሲ ቦሎ? እንታይ ማለት እዩ? ሓንጣል፣ እዚ ብደውካ ዝውዳእ ዘይኮነ፣ ንዓናይ እናቖረስና ክነዕልል። እዋ፣ ቦሎ ኢልካ ዘረባ ኣሎ? ኣቶ ክብራት ዘይትዛረቦ ከይብልካ። ማማ ደሃብ፣ ኣለኽን ዶ? ዋይ፣ ኣለኹዎ ሚካል ጓለይ። ኣይ ክመጸኪ እንዳበልኩ እንዴ ደኸ ደኣ መጺእክኒ። ነብስኺ ዶ ነጊሩኪ? እሂ፣ ዳ ናይ ደሓን? ናይ ደሓን እየ። ናብዚ ድኳን ሕድሪ ናብዚ እንዳ ኸቦን ክኸይድ ደልየ። ሎማዓንቲ ናይ መወዳእታ መዓልቲ እያ። ሎሚ መጺእኹም ኣስቤዛኹም እንተደይወስድኩም ክምለስ ኢሎም። ዋይ፣ ኣንቲ ማማ ደሃብ፣ እንታይ ደኣ ክሳብ መወዳእታ መዓልቲ ዝበጽሕ ጸኒሕክን? ዘይጸናሕኩ ኣይክመላለስ እንዴ ቀንየ። መቸም ኣዴኺ ትፈልጥኒ እንዲኺ፣ ስራሕ ኣብኪርካ ስራሕ ኣቋሪጭካ ምኻድ ኣይፈቱን እንዴ። ስርሐይ ውድእ ዶ ኣቢለ ምስ ተፈደስኩ ናብኣ ኸደልኪ። ኣብኣ ኸኣ ዝገሽኣሉ ዘይተኣደነ ሪጋ ተረግሪጉ ጸንሕ። ምስኦም ከኣ ነርግረገልኪ። ተጸበ ተልካስ ተጸበ ተልካ ጽንሕ ኢሎም ሰዓት ኣኺሉ እዩ ሕጂ ክንዓጹ ኢና ኺዱ ገገዛኹም። መዓልቲ መዓልቲ ከምኣ። እሞ ንዓኽን ከ ሪጋ ግበራ ኣብሉኽን? ዋይ። ኣበይ ኣለኺ ሚካል ጓለይ? ወረ ኣለዎ። ጓል ዓይኒ መዓር ዲኽን ደኣ ንዓኽን ንሕልፈክን ወረ ኣለዎ። ስጋ ክበሊ ከም ገለኸ እስከ እሰልጦም ደሎ ዋ ይህቡ ደለዉ እዮም ኢልካ ቅርብ ተበልካ ከም ገለ ክትሪኦም ኢልካ ተመለሳ ከምዛ እኽሊ ክትበልዕ ዝመጸት ጤል ተመለሲ ተመለሳ ዝንጥል ዝንጥል እዋይ ውደለኻ ዛናጣል እዋይ ጉድ ርኤ። እዋይ ክጭክኑ እቶም ምምሕዳርና ደኣ ክጥዕሙ። ኣሸንኳይ ዶ ከምዚ ከማኽን ዓበይቲ ንዝሓመሙ ሕዱር ሕማም ዘለዎም ዝተጸልኦም ጥኑሳት ኣደ ቆልዑ ወላ ስራሕ ኣለና ንዝበልዎም ከ እዮም ዘሕልፍዎ። ሓቅኺ ዲኺ? ናይ ብሓቂ። እዋይ እዝግኣብሄር ሂብዎም። ዝተመረቐ ብጻሕኩም ዝተመረቐ ብጻሕኩም ኢላሃኩም ኣደይ ደሃብ በልለይ። ነቶም ከምኣ ዘይገብሩ ኸኣ ከምኣ ግበሩ ኢልኩም መዓድዎም በልዮም። እዋ ኣታ ኣነ ደኣ እቲ ሚካል ጓለይ ነዛ ሓንቲ ርእሰይ ነዘን ቁንጣሮ ስፔዛይሲ ምስቶም ናይ ሙሉእ ስድራ ቤት ዘለዎም ሰባት ምስኦም ተሰሪዐ ውዕለልኪ። እዋ ኣንቲ ሚካል ጓለይ ናብቲ እንዳ ሕድርኹም ዶ ቀይሩኒ ክብላ? ዋ ጽቡቕ ነይሩ። ስጋኺ ሰለጠኒ። ንዓኣ እዩ። ንዕኡ እዩ። ኩሉ ንዕኦም እዩ። ንሕና ኣብ ዘየለናሉ መጻኢኦም ብመድሕን ህይወት ነውሕስ። እህቲ፣ ኣበይ ደኣ ደንጒኺ? ኣብ ናይት ክለብ እንድየ ሓዲረስ ከይተረድኣኒ ጸሓይ በጣዕጣዕ ኢላ ወጺኣ። ትሕጭጭ ምህላውኪ ድዩ? ንስኺ ደኣ ሓዳሽ ኣታዊት ናይት ክለብ ዲኺ? ኣይ፣ ኣታ ኣዝየ ሻርባ ጌራ እንዳረኣኽያስ ከምኡ ትብልያ? ዋይ፣ ለለ ኸኣ ናይ በዓል እዚኣ ሽጣራ ኣይገጠምክዮን ኣለኺ። ሓቃ እያ። ጽቡቕ ጌራ እያ ትግጥመኒ። ወረ ትግጥመኒ ደይኮነስ ጽቡቕ ጌራ እያ ተእክለኒ። ያ ጀማዓት ኣልኬር፣ ኣዕራብ ክምስሉ እንታይ ይብሉ መስለኩም? ሰራቒ ንሰራቒ እንተሰረቖ መን ይደንቆ ይብሉ። ወላሂ እብለክን ኣለኹ፣ ክልቴኽን ማራ ኢኽን ትገጣጠማ። ሕጂ እንታይ ንስኻ? ዘራይ ገለ ማለት ድዩ? ከምኡታት እዩ። ይሄ እሞ ሕጂ ንስኺ ክጅስስ ዲኺ ደሊኺ? ንሚካል ገዲፍኪ ንሓንጣል ክትነግርዮ ትኽእሊ ኢኺ። ንስኺ ግን ሓንቲ ሓሳዊት ኢኺ ሓራይ። ኣክሊ ደሓን ዲኺ ትብልሲ ብቐርኒ ክትቕበልኒ? ወይለይ ኣዚተይ፣ እዚ ደኣ እንታይ ዝበልዎ ቀርኒ ደኣ እዩ? ዕልኽ ትብልኒ ኢኺ። ያ መስፍን ክብትብተሉ እየ። ሕራይ ተኸይዳ ልግስቲ ሓቕለይ። ብዕራይ። ከማኻ ብዕራይ መሲልካ ኣነ ቀርኒ ከውፅእ። ሙናዓ ዘይትብልያ? ወይለይ! ዘፍርሀለኒ ቀርኒ ሃቡኒ ጌርክዮ ምሽ? ያ መዓትር ኬር። ስማ ሃቡኒ። ነዛ ሓዊ ላምባ ክልስልሰላ እዩ። ባልባል ከብላ እዩ። ጓለይ ማኩ ደሓን ዲኺ? ኩርንተይ እንዲ ሓይመ ለለየ፣ እዛ መሬት ንርእሳ ክትብል ወጊሓ። ኣሃ፣ ንለለ ዲኻ ሓሚምኪ? እያ፣ ተስኻ ስቕ በልኪ ድ ቃንዛ ይኽእለኒ። እሞ እንታይ ኢሎምኺ? ኣልጊሶማ ዋላ መሊኦማ? ናይ ቃንዛ መድሃኒት ሂቦም እምበር ሰይዶምኒ። እታ ማናጀረይ ባህሊት ከ ኣበይ ኣላ? ምስታ ጨቕጨቕ ሰበይቲ ኣብቲ ኣፍ ደገ ሽቓቕ ኮይነን ጉጁም ምብላ ኣሎ። ኪዳ በላ፣ ድሕሪ ሕጂ ግን ዋላ ዘምጽእ ሰብ ክገብረልክን እየ። መዓስ ሰብ ስኢነ ኮይነ? እንታይ ደኣ? እቲ ዋና ኩቦን ባዕሉ ብኣካል መጺኡ ክወስዶ ኣለዎ ስለ ዝብሉ እዩ። እዚኣ ግዳ ሓቃቶም። ሕጂ ከም ገለ ውድቕ ኢላሃኒ እንድሕር ሓደ ረኺብዋሲ ኣንብብ ኣቢሉ እታ ስመይ ናይ ኣደይ ደሃብ ኣስቤዛ ኣምጽኣለይ ኢለናኒኤን ኢሉ እንተወሰዶ መን ኣጥፊኡኒ ክብል። እዚኣስ ግርማ ኣለዎ፣ እዚኣስ ጽቡቕ ኣለዎ እዛ ጓል። ደሓን ሕጂ እሞ ኺዳ፣ ድሕሪ ሕጂ ገለ ክንገብር ኢና። ሕራይ እዛ ጓለይ የቐንየለይ፣ ብርኽቲ ኩኒ። ኣሜን። ዝተመረቐ ብጻሕኪ፣ መርዓ ክርእየኒ ኸኣ፣ መርዓ ክርእየኒ። እዛ ጓለይ ከምዚ ኢልኪ፣ ሸነነነነነ እንዳልኪ፣ ቤለው ጌርኪ፣ ሸነነነነ እንዳልኪ ክትከዲ የርእየኒ ደኣ እዛ ጓለይ፣ የርእየኒ። ወይለይ! ማናጀርና! ዕድሜኻ ክነውሕ፣ ነዛ እንዳዘከርናኪ መፂና። እንታይ እንዳበልኩም ደኣ ዘኪርኩምኒ? እዛ ማኩሲ። እንታይ ለልዒለያ ኣነ? ዋ፣ እንታይ ደኣ ኮንኪ ደኣ? ሚካል ደኣ ኣበይ ኣላ ምሽ ክትብል ጸኒሕኪ? እሞ ንዘይረኣኻዮ ሰብ ኣበይ ኣሎ ምባል ጌጋ ድዩ? መን ኣለትኪ ኣብዚ? ማኩ፣ ተጸሊእኪ ኣሎ ምሽ? ኦ ጋለይ፣ ሕማመይ ከይኣኽለኒ ኸኣ ናይዚ ገዲዱ። ዎ፣ ኣነስ ግቡእ ትሻ? ወይለከ ዘይተሓፍር። ኣታ ዝሰምዕ የለን ድዩ? ኣታ ኣይትሰምዑን ዲኹም? ክሰምዓካ ኢለ እንደ መፅእ ዘሎ። ግን ንስኻ እንታይ ክትሰምዕ? እንታይ ኮይነ እየ ዘይሰምዕ? ስለ ዝሰምዓካ ዘለኹ ዶ ኣይኮንኩን ዝምልሰልካ ዘለኹ? ጽቡቕ ገበረካ። ንዓ ወደይ ተተስምዓና። ኣታ መብሬ፣ እዚ ዝኣዘዝካዮ ገዲፉ ዘይኣዘዝካዮ እዩ ዘምጽእ። እንታይ ኮይነ እየ ዘይኣዘዝኩሞ ዘምጽእ? ሓቅኻ። ብዘይ ጌጋ ከም ተምጽእ ባዕለይ ምስክርካ። ብራቮ መብሬ፣ ብራቮ። በል መብሬ፣ ዘይትደልዮ ኣዝዞ። ስለምንታይ? ኣነ ፈሊጠዮ ኣለኹ መብሬ። ዘይትደልዮ ትእዝዘኒ እሞ፣ ኣነ ኸኣ ተጋግየ፣ እቲ ዝደለኻዮ ከምጽኣልካ። ከምኡ ኢኻ ሓሲብካ ዘለኻ ድዩ? እሞ ንስኻ ከምኡ ኣይትገብርን ኢኻ? ደሓን፣ ሕጂ እሞ ከምኡ ግበር፣ ዳሕራይ ግን እታ ዝኣዘዝካኒ ምስ ኣምጽኹልካ ክትጠዓስ ኢኻ ዓመት። ራእይ በል፣ ሕጂ ኸ እንታይ ክትብል ደሊኻ? ንዓ ተተ፣ ንዓይ ፍሪታታ ብሳርዲን ኣምጽኣለይ። ደሓን ንዓይ ይእኸለኒ። ዝስተ። ዋይ ምዕባለ። ክልተ ስፕራይት በል ኣምጻልና። ክልተ ፋንታ ዲኹም ኢልኩም? ርኢኻ፣ ርኢኻ፣ ርኢኻ ፋንታ ቀይሩዋ። ከራስነክን ኢለ እንዴ? ክልተ ስፕራይት እንዲኽን ኢልክናኒ። ርኢኻ ሓንጣል ተተ ክቕየር ከሎ፣ ንስኻ ግን ብፍሉይ ኣብ ጉዳይ መስፍን ክትቅየር ኣይከኣልካ። ኣታ ክቕየር ኢለ እንዴ እሞ ንማን ዘይሰልጠኒ ስቕ ኢለ ኣብቲ እንዳ መጓዓዝያ ተገቲረ ረፊደ። ዋይ። ማኩ፣ ሕክምና ከይድኪ ዶ? እወ፣ ኣብኡ ስለ ዝኸድኩ እንደ ደኣ ደንጉየ። ንምንታይ እሞ ትመጺ? ገዛ ዘይትኸዲ ኔርኪ ብኡ ጌርኪ። እንድዒ ሎሚ ቕነ ስራሕ በዚሕና ስለ ዝነበረስ ክሕግዘክን ኢለ። ዋይ፣ ኣነ ኣለኹ እንዴ እሞ ቦታኹም ተካእክዎ። ሓቅኺ እንዲኺ ሚካለይ፣ ሕማም ክርንቲ ግን ካብ ክትድቅሰላ ክትሰርሓላ እዩ ዝምረጽ። ሓቂ እያ ለለ። ኣብ ዓራት ክድቅስን ክቑንዞን ሓደ እዩ ድኸውን። እንድሕር ምስ ሰባት ኣዕሊለ ግን ፍጹም ቃንዛ ዝበሃል ኣይስምዓንን እዩ። ማራ ተቐንዘወኪ እንድሕር ሃልያ፣ ትምባኾ ግበርላ። ትምባኾ? እደድ። ኣታ ናይ ብሓቅኻ ዲኻ? ትምባኾ ያ ጀማዓት ልኬር እድንዝዝ ኣቢሉ ጠዋሊ ዘሕውየካ። በጃኺም ኢለኩም እስከ ግደፉኒ። ናይ ሓበሻ ሓካይም እሞ በዚሖምኒ ኣለዉ። ሓንቲ መጺኣ ኣረቂ ጎጽጉጽያ ትብል። እቲ ሓደ መን ኢልኪ ይብል፣ እቲ ሓደ ሽንቲ ጎጽጉጽዮ ይብል። ዋእ! ዋይ፣ መን ኢልዎም? ብጨው ምሕጻብ እዩ ጽቡቕ ማኪ። ኣትን ኮልጌት እዩ ዝሓሸ እብለክን ኣለኹ ኣነ። ያ ማክዳ፣ ትማኾ እንድሕር ጸሊእክያ፣ ጅንጅቢል፣ ጅንጅቢል ጽብቕቲ እያ፣ ተማም እያ። ርኢኹም? ኣብዚ ጥራይ ኣርባዕተ መድሃኒት ኣዚዝኩምለይ። ሚኩ ከኣ ተኾንኪ ደይ ኣዘዝክለይ? ብዘይ ናይ ሓኪም ትእዛዝ ትወስዲ ኩሉ መድሃኒታት ሳይድ ኢፌክት ስለ ዘለዎ ኣነ ናብ ሓኪም ክትከዲ እየ ዝመርጸኪ። ርኢኹም? ምሁር ኩሉ ግዜ ምሁር ደኣ። በል ደኣ እታ ናይ ዓንተወይ መልኣለይ። ናይ ምንታይ ቦሎ ኢኻ ክትገብር ኣርፊድካ? ትራፊክ ከይሕዘካ ወይ ድማ መቕጻዕቲ ከይመጸካ ኢልካ ንመኪናኻ ዓመታዊ ቦሎ ትገብረላ ዶ? እወ ገብረላ፣ ዝቕድበኒ ሰብ ከማን የለን። ቅድሚ ናብ ቦሎ ምውሳድካ እንታይ ትገብረላ? ዋ፣ ቅድሚ ናብ ቦሎ ምውሳደይ ደኣ ከየመላልሱኒ ኢለ ኩሉ ኣካላታ ውሽጣዊ ኮነ ግዳማዊ ኣብ መካኒክ ወሲደ የመርምራን ዝጎደለ ተልዩ ከኣ ይምልኣላ። ሕራይ፣ ሓንቲ ሕቶ ክሓተካ። ሕራይ። ንስኻ ዶ ትበልጽ ዋላ መኪናኻ? ኣንታ እንታይ ሕቶ ኢኻ ትሓተኒ ዘለኻ? ንሳ ደኣ ሓጺን እንዴ? እታ ባዕለይ ገንዘበይ ገይረ ጫሕ ኣቢለ ዝገዛእኽዋስ ምሳይ ከተወዳድራ? ኤኮ፣ ጽቡቕ ኣለኻ። ንስኻ ካብኣ ትበልጽ። ንስኻ ባዕልኻ ዘምጽኻያ ክንስኻ ግን ልዕሌኻ ኢኻ ትስርዓ። ከመይ? ንዓኣ ከይትባላሸወካ መታን ዓመታዊ እንዳመርመርካያሲ ንጥዕናኻ ኣብ ዓመት ይትረፍ ኣብ 10 ዓመት እውን ሓንቲ መዓልቲ ሕክምና ከይድካ ቸክ ጌርካ ኣይትፈልጥን። እዋይ፣ ኣይረኺብካኒ እንዲኻ። እንታይ 10 ዓመት ደኣ ካብ ዝውለድ ኣትሒዘሲ፣ እ? ክሓምም ከለኹ እንተዘይኮይኑ ባዕለይ ክምርመር ኢለ ከይደ እኳ ዘይፈልጥ። መዓስ ንስኻ ጥራይ፣ ዝበዝሐ ሰብ ወረ 99 ሚእታዊት ክሓምም ከሎ እንተዘይኮይኑ ባዕሉ ከይዱ ቸክ ዝገብር የለን። እዋይ፣ ኣታ ሓቅኻ እኳ ኢኻ። ነዘን ታኒካታት መኻይንና ልዕሊ ነብስና ሰሪዕናየን። ከምዚ ስለ ዝኾነ እዩ ኸኣ ከይሓመመት ሃንደበት ምውት ኢላ። ጽቡቕ ከዕልል ኣምስዩ ንቕጽ ኢሉ ሓዲሩ። ዌልካም ሓሚሙ ሕክምና ከይዱ ተተመርመረስ ሽኮርያ፣ ደም ብዝሕን፣ ወይቦ፣ ድኻም ልቢ ጸኒሕዎ ዝበሃል። እዋይ፣ ኣታ ሓቅኻ እኳ ኢኻ። ከምዛ ሓንቲ መኪና ንብረት ምስ ኣበላሸወት ብኣግኡ ንብረት ተዘይቀይርካላ ልክም ተብለልካ ንብረት። ንሕና ድማ ኣካላትና ሓንቲ ተተባላሽያ ካልእ ክፋል ኣካላትካ እያ ተበላሽዋ። እወ። ከምታ ንስኻ ንመኪናኻ ናብ መካኒክ ወሲድካ ቸክ ተግብራ። ኣታ ሓቅኻ እኮ ኢኻ። ሕጂ እኮ እዩ ተረዲእኒ። ስማዕ እስኪ፣ እንተወሓደሲ ኣብ ዓመት ናብ ዶክተር ከይድና ሙሉእ ጥዕናዊ መርመራ ክንገብር ኣለና ማለትካ ኢኻ። ከመይ ደኣ? ነታ መተካእታ ዘለዋ ሓፂን እናተኸናኸናስ፣ ነዛ መተካእታ ዘይብላ ህይወትና ግን ሸለል ክንእዝዘላ? ዋይ፣ ንሕና እኮ ቅድሚ ናብ ሓኪም ምኻድካ ዝግበር ቀዳማይ ረድኤት ኢና ንዛረብ ዘለና እምበር፣ ናብ ሓኪም ምኻድ ምፍላጥካ ደኣ እሞ እንታይ ምህሮን ዘይምህሮን ነብለካ። ዋይ። ጽቡቕ እንዲኻ ዘለኻ ኣዜ፣ ግን ብቐዳማይስ ሓንቲ ጎረቤትና ናብ ኣልሰር ዝማዕበለት ጋስትራይት ኣላታ። ሽዑ ኣጋጣሚ ኣዝዩ ምስ በርትዓ፣ ካብታ ካልኣይቲ ጎረቤትና ናይ ስቶሞክ መድሃኒት ኣምጺኦም ክህብዋ። መሽኪነይቲ ካብ ሞት ንስክላ እያ ድሒና። እዋ፣ ኩለን ስቶሞኮ ሓደ ደይኮነን። ነሞይ ሕጂ ብርትዕቲ ስቶሞኮ ኣላታ። እንታይ ድያ ትብለኒ? እንዳ ኣደይ ምሕረት ከይድካ፣ ኣደይ ምሕረቴ፣ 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 ካብታ ሽሮቦ ቁሩብ እባ ኣጥማኒ፣ ኣጥማኒ፣ ኣጥማኒ ትብለን። ኣዴኻ ምሕረት ከ ስቕ ኢላ ንበኻ? ንሰን ደኣ ኩሉ ግዜ ስቕ ኢለን እንድየን ዝብኣ ነይረን። ብቐዳማይ ግን ንሳስ የብላን፣ ኣብ መዓኮራ እያ ተሪፋ ዘላ። ኣነ ኸኣ ንመሐለውታ እየ ኣትሪፈየን ዘለኹ። የብለንን፣ የብለንን፣ የብለንን በልኣኒ ኢላ። ኢሂ፣ ኩለን ስቶሞኮታት ሓደ ደይኮናን? እወ፣ ምሽ ኩሉ ኣንቲ ኣሲድ ሓደ እዩ። እዋ፣ ናይ ብሓቂ ክንዲኽን ዘይትፈልጣ? ኣይዋ፣ ኣነ እውን ከምኡ እዩ ዝመስለኒ እያ ሚካል። ኣይግበሮ ደኣ እምበር፣ ኣነ ንስኽን ሓደ ዓይነት ሕማም ድሕሪ ሓሚምና፣ እታ ንዓኺ ዘሕወየት መድሃኒት ንዓይ ከተሕውየኒ ኣይትኽእልን እያ? እሞ ከምዚ ተኾይኑ ደኣ እሞ ብዙሕ ሰብ እዩ ዝጉዳእ ዘሎ። ኣነ ዋላ ሓኪማ ይኹን ብዙሓት ዓይነት ስቶሞኮታት ከም ዘለዋ እየ ዝፈልጥ። ሕራይ እስከ ዶክተረይ፣ መነ መን ይበሃላ? ገሊኤን መጺጽ ዝጸልኣ፣ ገሊኤን በርበረ ዘይፈትዋ፣ ገሊኤን ዘይቲ፣ ገለ ድማ ሽኮራዊ። እዋእ፣ ኣስተውዒልኩም ኣይትፈልጡን ዲኹም? ብርትዕቲ ጋስትራይት ኣላትኒ እንዳበሉ ነዚ ጉዕ በርበረ ሓመድ ዝገብርዎ ኣለዉ። እዚኣ ብሓቅኺ፣ ገለ ጸባ እዩ ዝሰማማዓኒ ክብል ከሎ፣ ገለ ድማ ጸባ ተሰትዩ ሽዑን ሽዑን ብተምላስ የውጽእ። እወ ሓቅኺ። ጥሕኒ ሕጂ ንገለ ክሰማምዖ ከሎ፣ ገለ ግን ፍጹም ከይተርእየና እዮም ዝብሉኻ። ኣጋኒንኪ ደኣ ከይትብሉኒ እምበር፣ ሓደ ኣሎ ሓያል ጋስትራይት ዘላቶ፣ ጅምር ምስ ኣበለቶ፣ ነዚ ረቂ ግስም እዩ ዘብሎ። እቲ ረቂ ከ ንዕኡ ግስም ዶ የብሎ? ዋይ፣ እንታይ ግስም ከብሎ ደኣ፣ ብድድ ከኣ እምበር እብል፣ ይሰማምዖ እዩ። ኦ፣ እዚኣ ካብ ሳይንስ ወጻኢ ስለ ዝኾነት ኣነ የለኹላን። ብዝሒ ኣረቂ ምስታይ ጋስትራይት የምጽእ እምበር መድሃኒትሲ ይብልኒ። ሕራይ ላባራቶሪና። እዋይ፣ ኣንታ መብሬ፣ ስማዕ እስኪ፣ ንስኻስ ዓመታዊ ናይ ነብስኻ ቦሎ ኢኻ ክትገብር ውዒልካ ማለት እዩ? እወ፣ ከም ትፈልጠኒ ኣባል ወለንታዊ ምልጋስ ደም ስለ ዝኾንኩ፣ ኣብ ሰሰለስተ ወርሒ ደም ክልግስ ከለኹ፣ ደመይ ጥዑይ ምዃኑ ንኸረጋግጹ ናይ ላባራቶሪ መርመራ ስለ ዝገብሩሉ፣ ንእግረ መገደይ ከኣ ጥዕናይ የረጋግጽ። እዋ፣ እሞ እቲ ደም ምልጋስሲ ተውለ ረብሓ እዩ ዘለዎ። በቲ ንጽጉማት ትረድእ፣ በቲ ድማ ንእግረ መንገድኻ ጥዕናኻ ተረጋግጽ ማለት እዩ። እው፣ ነቲ ብደም ዘይኮነ ብኻልእ መገዲ ዝረጋገጽ ድማ ዓመታዊ ናይ ሙሉእ ኣካላተይ ቸክ እገብር። ሕጂ ንስኻስ መዓስ ቸክ ምስ ገበርካ ኢኻ? ወሪድኒ፣ ባዕለይ ሓሲበ፣ እሞ ድማ ከይሓመምኩ ናብ ሕክምና ከይደ ክምርመር፣ ዋይ፣ ሓሲበዮ እኳ ኣይፈልጥን። ቅድሚ 15 ዓመት ኣቢሉ ክኸውን፣ ዓሳ ሓሚመ ካብታ ኣጻብዕተይ ደም ወሲዶም ክምርምሩኒ እሞ ይዝክር እየ። እሞ ከይድካ ተመርመር። ታልያ ሰበብ ይብሉ ዑስማን፣ ዘይፈለጥክዎ ሕማም ነጊሮም ከሕምሙኒ። ኣይምሰልካ፣ እዚ ናይ ደናቑር ዘረባ እዩ። ሕማምካ ብኣግኡ እንተፈሊጥካ፣ ናብ ዝለዓለን ናብ ክሕከመሉ ዘይክእል ደረጃ ከይበጽሐ ከሎ ትፍውሶ። እዋይ። እሞ እዛ ናብ ሕክምና ምስ ከድካ ሕማምካ ምስ ነገሩኻ ኢኻ ትሓምም ትብል ኣበሃህላ። ሓንጣል፣ እንተዘይነገሩኻ ባዕሉ ክሓዊ ማለት ድዩ? ሕማምካ ፈሊጥካ ምክንኻን ኣይሓይሽን? ንመኪናኻስ ሪጋ ጌርካ ደይኮንካን ቦሎ ትገብረላ? ዋይ፣ እንታይ ሪጋ ጥራይ? ስማዕ፣ ወረ ምምልላስ ኣለዎ። ብላዕ፣ ብላዕ፣ ብላዕ እስኪ፣ እስኪ፣ ሃለው እናበልናካ፣ ብላዕ። ኣንቲ ማኩ፣ ሕክምናስ ንግሆ ኺዲ ኢልኪ ዶ ሰሊጥኪ? እዋይ፣ ንግሆ ክሰልጠኒ። ምሸት ስለ ዝጀመረንን ድቃስ ስለ ዝኣበየንን፣ ሰዓት 3 ናይ ለይቲ ሕክምና ተኸድኩ፣ መዓት ሪጋ፣ እልቢ ዘይብሉ ሪጋ እዩ ጸኒሑኒ። እዋይ፣ ኣቲ እዚ ሪጋስ መዓስ እዩ ክተርፈልና ጓለይ? ሰብ ምሕማም ምስ ገደፎ፣ ሽዑ ክግደፍ እዩ። እዋእ፣ ሪጋ እኮ እሞ ባዕልና ኢና ንፈጥሮ። ከመይ ኢልና ኢና ባዕልና ንፈጥሮ? ደቂ ሰባት ብባህሪና ስሱዓት ስለ ዝኾንና፣ ቀልጢፍና ክንረአ፣ ቀልጢፉ ክሰልጠና፣ ገዛና ክንከይድ ስለ ንደሊ፣ ኣብ ዘይተደልየ ቅድድም ኢና ንኣቱ። እዋእ፣ እዚ እኮ እሞ ከይፈተኻን ተገዲድካን ትገብሮ እዩ። ዶክተር ሰዓት 8 ናይ ንግሆ ክመጽእ ምዃኑ እንዳፈለጥና እኮ ኢና ካብ ሰዓት 8 ናይ ምሸት ኣትሒዝና ሪጋ ንገብር። ወላሂ ከላምክ ሳሕ ያ ሚካል። እዚ ግዳ ናይ ጥዕና። ያኻ ገለ ሰባት ኣብ ሪጋ ናይ ባንኪ ኮቦርታ ሒዞም መጹ። ዋ፣ ሰልዲ ተድልዎም ደኣ እሞ እንታይ ክገብሩ? ንዓይ ሰልዲ የብለይን እምበር እንተትልወኒ ነይሩ ዓራት ሒዘ ደቂሰ ምስ ተጸበኹ። ያ ጀማዓት ኣልኬር፣ ኣነ እንታይ ይገብር መስለኩም? እታ ናይ ባንኪ ሰዓት ክትዕጾ ፍርቂ ሰዓት ክተርፋ ከሎ ሽዓ መጽእ ኣነ። እቶም ክደፋፍኡ ገለ ዝሓደሩን ዘርፈዱን ከይዶም ጸንሑኒ። ወኣነ ጉዳየይ ኣብ መንጎ ፍርቂ ሰዓት ወዲኤ ንገዛይ። ዋይ፣ እዛ ናይ ዑስማን ጉርሒ ኸኣ እምበር ጽብቕቲ። ናይ ባንኪ ኸኣ እሞ ካልኣይ እንዲ ዘይብሉ፣ ከምዛ ገንዘብ ክውዳእ እዩ ዝተባህሉ፣ ካብ ዕለት 1 ክሳብ 15 ዘሎ መዓልታት ኣብቲ ኣፍ ደገ ባንክ መርገጺ እግሪ ኢኻ ዘይትረኽበሉ። እቶም ጎራሓት ከ እንታይ ይገብሩ? ድሕሪ ዕለት 16 ዘላ ይኸዱ እሞ ቀልጢፉ ኣሰልጦም። በቃ ሰብ በዚሑ ኣሎ ተመለስ ከይብሉኻ ስለ ትፈርሕ እኮ ኢኻ። እዚ ዝመስለና እዩ እምበር፣ ሰብ በዚሑ ከይተሓከመ ዝተመለሰ ኮነ ወይ ድማ በቃ ወዲእና ኢና፣ ካብዚ ንላዕሊ ንቕበል ኢና ክበሃል ሰሚዐ ኣይፈልጥን እየ። ክበሃል እውን እኮ ይከኣል እዩ። ምኽንያቱ ኣብ ባንኪ ይኹን ኣብ ድኳናት ኣብ ክንዲ ንተዓጻጸፍ፣ ስለምንታይ ኢና ኣብ ውሑዳት መዓልቲ ንጸፋጸፍ እንድዒ? ካብ ኩሉ ፍርሃት እግዚኣብሄር ዘይብሎም ኣለዉ። ሰብ ዘለዎ ኣራፊዱ ይመውት ከም ዝበሃል፣ እቶም ሰብ ዘለዎም በጥ ኢሎም ይሓድሩ ምሽ፣ ብዘይ ሪጋ ሽዑ ቀዳሞት ኣትዉ። ካብ ብሕጊ ምኻድ ሕሜታ ቀለና ኮይኑ እምበር፣ ከምዚ ክገብር ዘረኸዮ ሰብ እኮ ብሕጊ ደው ከተብሎ ከኣል እዩ። ብዛዕባ ንሱ ግዳ መን ክሰምዓካ? ነቲ ዝተወጽዐን ዕድመ ዝወሰደን ሰብ ንዕኡ ረጊጹ ዝኣቱ ሕልና ኣልቦ ሰብ እምበር ገርመካ። ኣንታ እዚ ንዓበይትን ጥዕና ዘይብሎምን ምኽባር ባህልናሲ ኣበይ እዩ ዝጠፍእ ዘሎ? ያ ጀማዓት ኣልኬር፣ ኣነ ሓደ ነገር ተዓዚበ ኣለኹ። ኣብ ሱዳን ራሽዋ፣ ያዕኒ ጉቦ፣ ኣብዚ ዓድና ከኣ ሰብ ሂሳብካ ምትራፍ ኣብዩ ኣሎ። ያኸ ዓለይ ከላ ሓደ ሰብ ኣብ ናይ ሕክምና ሪጋ ሙሉእ ለይቲ ብቁሪ ተካል ለይቲ ሓዲሩ እንከሎ፣ ወንስኻ ሙሉእ ለይቲ ክትሕርንኽ ሓዲርካ ክትሓልፎ? ዔብ፣ ነውሪ፣ ረቢ ትፈርህን? ወደሓራይ ከ ከመይ ጌርካ ትሓዊ? ኣይትሓውን። እዛ ሰበይ ሰብካ ትበሃል ሓቂ እያ። ገለ ጉዳይ እንተጋጢምዎም ዝበዝሑ ሰባት እንታይ ድዮም ዝብሉ? ኣብኡ ንፈልጦ መን ኣሎ? ወይ ድማ ንኽስቶ መን ኣሎ ዝፈልጦ ይብሉ እሞ፣ ሽዑ እታ ጉዳይ ብቴሌፎን ኩላ ትውዳእ። ኣብ ርእሲ ሪጋኸ ንሕሙም እታ ቀዳመይቲ ተድልዮ ሓገዝ ብፍሕሹው ገጽን ብልዙብ ቃላትን ምቕባል ምዃኑ እንዳፈለጡ እኮ እዮም። ካብ ዓዳሊ ካርድ ኣትሒዝካ ክሳብ ሓኪም ዘሎ ጸርጸር እንዳበሉ ዝቕበሉኻስ እንታይ ትብሎም እስከ? ገለ ኸኣ ውሑዳት እዮም ደኣ እምበር፣ ብፍላይ ኣብ ሕማም ሕርሲ እናተቖንዘኻ ፋዕራ ዘይገብሩልካስ ኣለዉ እንዶ። ዋእ፣ በጃኹም ኢለኩም ፎልት ፋይንደርስ እባ ኣይንኹን። ብውሑዳት ናይቶም ብዙሓት ውፉያትን ቅኑዓትን ሰባት ኢና ንስበር። ኣብ ገዛናስ ሓደ ሕሙም እንተለና ከመይ ንጭነቕ? ንሳቶም ግዳ ኩሉ መዓልቲ ዝሓመመን ዝቑንዞን ጥራይ ዝርእዩ። ለቅነ ዜና ኣይተኸታተልኩምን እንዲኹም? ኣብ ሆስፒታል ዕዳጋ ሓሙስ እንዳ መወልዳን ዝሰርሑ ሓካይም ኣቀባብልኦም ኮነ ኣተኣላልያ ሕሙማቶም፣ ዋይ! ሰሚዐን ሪኤን ከማን ያ ጀማዓት ኣልኬር፣ ኣብ ሆስፒታል ዕዳጋ ሓሙስ ዘለዉ ማሻኣላህ ወተባረከላህ፣ ጽፈቶም፣ ጽሬቶም፣ ኣቀባብልኦም፣ ያ ሰላም ወላሂ። እዚኣ ብሓቅኹም፣ 95 ሚእታዊት ጽቡቕ ከሎ፣ 5 ሚእታዊት ጉድለት እንተርኢና፣ ንዓ ኢና ንጋነን። ሓካይም እውን ከማና ሰባት ስለ ዝኾኑስ፣ ናይ ሰብ ባህሪ ከም ዘርእዩ፣ ዋእ፣ ክርድኣና ኣለዎ እምበር። ሓቅኺ፣ ኣብ ዝሰርሕ ሰብ ጉድለት ክረአ እኮ ባህርያዊ እዩ። ንሳቶም ግዳ ንዓና ክብሉ ህይወቶም ኣብ ሪስክ እዮም ዝሰርሑ ዝውዕሉ ዘለዉ። ንሕናኸ ኣብ ነንሕድናስ ንደናገጽ ዶ? ወይ ሪጋና ክበጽሕ ከሎኸ ካባና ዝገድድ ሰብ ተመጺኡስ ነሕልፎ? ዋይ፣ ይትረፍ ከነሕልፍሲ፣ ኣብቲ ሪጋ ሒዝናሉ ዘለና ቦታ፣ ብዕድመ ንዝዓበየ ኮነ ንዝተወጽዐ ሰብ፣ ካብታ ኮፍ ኢልናላ ዘለና ቦታ ተሲእና ከማን ኮፍ ኣይነብልን ኢና። ዓንተወይ ዘጋጠመኒ ክነግረኩም። ሪጋ እንዳተጸበና ከለናሲ፣ ሓንቲ ውዕይቲ ጓል እያ ምጽእ ኢላስ፣ ሪጋ እባ ኣሕልፉኒ ኣይትብለናን? ዋ፣ እንታይ ስለ ዝኾንኪ ደኣ ክነሕልፈኪ እንተበልኳስ፣ ነብሰ ጾር እየ መዓረይ ኢላትኒ። እውይ፣ ኣትማኩሞ ዘይሕለፍኩማ። ዋ፣ ኣቲ ጽንሒ እንዶ ግዳን ክነግረኪ። ጥንስቲ ተኾንኪ ደኣ ኣበይ ኣሎ ከብድኺ ዘይፍለጥ ተበልኳስ እንታይ ደኣ ኢላትኒ? መዓረይ፣ ደሓን ዲኺ ደኣ? እባ ደኣ ናይ 3 ሰዓት ጥንሲ ዝፍለጥ ኢላኒ። ወይለይ! ኣታ፣ ስስራሕና ንግበር። ንዓምና ክንግበር። ዋይ፣ እዛ። በሉ ንስሓቕ። ኣንታ እንታይ ደኣ ደንጒኻኒ? እንታይ ኢኻ ደሊኻኒ? ኣነ እንታይ ኮይነ ዘይደልየካ? መን ድዩ ፋብሪካኻ? ኣነ ዘይደለኹኻ መን ይደልየካ? ክላ ግደፈና። ነተን ዘይጠቕማ ቁሩብ ቁንጣሮ ገንዘብ ትህበኒ፣ ንዐን ክትቁጥብ ክትብል እንዲኻ ባዕልኻ ተሳልጥ ጀሚርካ። እ? ርእየካ እኮ እየ። እንኳዕ ከኣ እቲ ክብደት ናይ ስራሕና ፈለጥኩሞ። ቋሕመም ኢልካ ብዘይ ፍረ ኢኻ ተመሊስካ። ሓቂ፣ ሰራውርካ ነዊሕ ምዃኑ ጸኒሐ እየ ኣስተውዒለሉ። ኣታ፣ እቶም ቤት ጽሕፈታት ከኣ ምሳኻትኩም ጅዋ እዮም። ወረ ገለገሊኦም እስኪ በሳላጥ ምጻና ብለኾ እንታ። ከላስ በል፣ ሓሲኻ፣ ከምኡ ዝብለካ የለን። እቲ ኣገባብን እቲ መንገድን ምስ ጠፍኣካስ ሕጂ ሰባት ኣይትጠቁም። ሕጂ ኣብ መንጎ ስራሐይ መጺአ እንታይ ኢኻ ደሊኻኒ? ኢደይ ክህባታ ብዘይ ብኣኻ ከም ዘይኮነለይ ፈሊጠ፣ ንዘይጠቕማ ገንዘብ ክቑጥብ ክብል መዓልተይ ተቐንጢባ ውዒላ። ሕጂ እንታይ ኢኻ ደሊኻኒ? ሕጽር ኣቢልካ እስኪ ንገረኒ። ናይ ቦሎ ከተሳልጠለይ ደሊ። ፈቲንካ ምስላጥ ምስ ኣበየካ እምበኣር ናባይ መጺኻ። ስማዕ ኣንዱ፣ ኣምላኽ እኮ ክንተሓጋገዝ ኢሉ እሞ ማያና ዓዲሉና። እቲ ኣነ ዝኽእሎ ንዓኻ ገደል ምዃኑ ፈሊጥካሲ፣ ሰስራሕና ዘይንሰርሕ። ኣንታ ሃለውለው እንደይትበል። ቦሎ ክላውድዮ ናይ መኪና ኣይበልኩኻን ኣነ። ንሱ ደኣ ስዑም እግሪ ስለ ዝኾንካ ኣብኒ ስለ ዝኾነሲ ኣበይ ከይከደካ። ናይ ምንታይ ቦሎ ደኣ ክትገብር ደሊኻ? ናይ ጥዕና ቦሎ። ኣነ ከይጠዓኹ ስርሐይ ከም ዘይጥዒ ፈሊጠ እየ። ግና ብሕሱም ርኢካ ዘይሕማመይ ከየምጽእ ንስኻ ከተሳልጠኒ። ሓንጣል ሰብ ኮንካስ ከም ሰብካ ክትሓስብ ጀሚርካ፣ ዝያዳ መን ነገረካ ወዲ? ዘይከማኻ ለባማትን ምሁራትን። ክላስ በል። ልዕሊኦም ስለ ዝኾንኩ እንድዮም ናባይ ሪፈር ኢሎምኻ ግዲ። ዋይ! ኣታ ነብሱ ዝንዕቕ ሰብ እካ የለን። ዋ፣ ነብሱ ዝንዕቕ ሰብ እንተዝህሉ እሞ፣ ንስኻ ቅድሚ ሰብ ሸቐቕ መበልካ። ዘረባን ሽጣራን ደኣ መን ክኽእለካ? ግዳ ናብ ቁም ነገርና ንእቶ። ኣነ ናይ ሙሉእ ነብሰይ ቦሎ ክገብር ስለ ዝደለኹ፣ ሞሳኻ ክበካ እየ። ካብ ሪጋ ክሳብ ናብ ዶክተር ምቕራብ ዘሎ መስርሕ ባዕልኻ ዛዝሞ። እዚ እሞ ናባይ ግደፎ። እንተ ብሽጣራይ፣ እንተ በቶም ኣብኡ ሪጋ ክሕዙ ዝሓድሩ ቆልዑ ኣዋፊረ። ዋ፣ እዛ ኩላ ሃብታም በጥ ኢላ ሓዲራ፣ ንግሆ እንድየ ስፒቶ ናብ ዶክተር ዘቕርቦ። ዋይ፣ ኣታ ንስኻን ወዲ ከማኻን ኢኹም ዓዲ ሪጋ ንሪጋ ጌርኩማ ዘለኹም ኣታ። ከምኡ ጌርካ ኢኻ ስራሕ ትፈጣጥር። ናትካ እሞ ዋላ ባዕለይ ናብ ዶክተር ቀሪበ ተመርሚረ፣ ንስኻ ኣብታ መድሃኒት ምውጻእ ጥራይ ትመጽእ። እዋ፣ ናይ ተንኮልን ሽጣራን መድሃኒት የብልናን ኢሎም ከፋንዉኒ። በል ደኣ፣ ንስኻ ኩሉ ወጻኢታትካ እናመዝገብካ ኣሳልጠለይ እሞ ኣብቲ መወዳእታ ድማ ኣነ ውስኽስኽ ኣቢለ ከሐጉሰካ እየ። ሕራይ ጽቡቕ። ግን ናይ መሳለጢ፣ ናይ ካርዲ፣ ናይ ኤክስሪ፣ ናይ ላቦራቶሪ፣ ናይ ኤክስፓይሎሪ፣ ናይ ባተሪ፣ ናይ ጂኦሜትሪ። ወዲ ኣይተ ዶ? ኣንታ እንታይ ሪሪ ናይ ቆልዑ? እንታይ ትሪሪ? እንታይ ደኣ ድሪኻ? ዓበይቲ ናብ ቆልዓ ዝመልስ ሕማም ክሕዞም ኣይረኣኻን ዲኻ? ከምዚ በሊዖም ከለዉ ኣይበላዕናን፣ ከም ቆልዓ ሌካ ሌካ ግዝኣለይ ክብሉ ይሰማዕካ? እዋይ ሓቅኻ፣ ኣንታ ኣቦይስ ነይሩ እንድዩ። እስኻስ ኣርኪብካሉ እንዲኻ። በሊዑ ከሎ ኣይበላዕኹን፣ ተመሲሑ ከሎ ኣይቆረስኩን። እኮ፣ እኮ። ኣቦኻ ሕጂ ከምኡ እንተ ነይርዎ፣ ብሄረዲቲ ስፒቶ ናባኻ ስለ ዝሓልፍ ኣለካ ማለት እዩ። ዋ! ኣንታ ናቱ የማርር ነይረስ ናባይ ከኣ ክመጸኒ። በል በል ደኣ፣ በተን ዘልመድኩኻ ሓሙሽተ ጌርካ ሎማዓንቲ ጀምራ እዛ ጉዳይ። ሕራይ፣ ንመጀመሪ እኳ ክኣኽለና እንድዩ። ደሓር ግን ድልዱል ሕሳብ ክንገብር ኢና። ደሓን ደለኹን። ጥራይ ንስኻ ቀልጥፍ። ወይለ፣ እንታይ ደኣ ኣሎ ኸ ደኣ ሌካ ሌካ ቃቃሕ ዝብለኒ? ባሽኮቲ ቃቃሕ ድብለካ ኣሎ? ተረኺበ ደኣ ኣበይ ገድፎ ድዕምኾወ። እኮ፣ ኣብ ጽቡቕ ኢኻ ኣርኪብካዮ ዘለኻ። ሕጂ እንታይ ግበር መሲልካ? ንስኻ ታሴራኻ ናይ ነባርነትካ እተን 5000 ቀሪብካለይ ጽናሕ፣ ኣነ ብሓደ ቦታ በጺሐ ክመጽእ እየ። ሽዑ ኣብታ ቤት ቁርሲ ንራኸብ። ችድ በላ። እወ፣ ከምኣ ጥራይ ግበር፣ ከምኣ ጥራይ። ችድ፣ ችድ። ኣባሓጎይ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እዩ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ ንኹሉ ድልዋት ንኹን። ንግስኪ ክምጽእ እየ ሚካል። እዋእ፣ እንታይ ደኣ ፍሽኽ ፍሽኽ ኣብዚሕካ? እዋ፣ ከም ሎሚ ኣብ ህይወተይ ተሓጒሰ ኣይፈልጥን እየ። ኣሰይ፣ እንታይ ተረኺቡ? እዋ፣ ኣይ ናይ ሙሉእ ነብሰይ ቦሎ ክገብር እንድየ ብሕክምና ጸኒሐ። ያ ሰላም፣ ያ ዓሙ፣ ጽብቕቲ ሽም ረኺብካ ኣላ። ቦሎ፣ ናይ ብሓቂ ቦሎ። ኣታ፣ ንዓምና እስከ ይጽረፎ። ዓምና መኪና ድዩ ቦሎ ትብሎ? ደሓን፣ ንስኻ እውን ከቢድ ቦሎ እዩ ዝጽበየካ ዘሎ። ኢሂ፣ ኣነ ከ እንታይ ኮይነ እየ ቦሎ ክገብር? ናይ ቅድስቲ ማርያም። ንሱ ደኣ ደይተተሓሒዝና ኢና ክንከይድ ናብኡ። እሞ ቦሎ ምግባር ጥራይ ዘይኮነስ ናጻ ዶ ተባሂልካ? ዋ፣ ነጻ ጥራይ? ጽሩይ ከም ማይ ንግሆ ተባሂለ እምበር። ቁሩብ ናይዛ ለንቅነ ኮፍ ዝበልኩዋ ካለስትሮል ክጅማምረካ ደልዩሲ፣ ስፖርት ግበር ገለ ኢሎምኒ ኣለዉ እዚኣ እምበር ደም የብለይ ሽኮር። ኣመና ከተጋንን ብዘይ ደም ደኣ ከመይ ጌርካ ትንቀሳቐስ ኣለኻ? ሽኮር ከኣ የብለይን ትብል? እዚ መኻዚኖ ሙሉእ ዘሎ ሽኮርሲ ናይ መን? ናትካ ዶ ኣይኮነን? ናትካ ኣይኮነን? ከምዛ ዓምና ዝገበራ ንዓና ከማን ተድልየና ኣላ። ኣብ ዓመት ሓንሳብ ቸክ ኣፕ ምግባርሲ እንታይ ኣላታ? ብዘይካ ጥዕና ምርካብ ደኣ እንታይ ክህልዎ? ዝገርም እኳ እዩ። ንሕናሲ ነብስና ዘየጽረናስ ሓድሽ ዓመት መጽያ ወይ ድማ ንግደትና ይቐርብ ኣሎ እሞ ገዛና ንለቓልቕ ነጸራሪ ንብል እምበር። ሎሚ ግን ሓወቦይ ኣብነት ኮይኑና ኣሎ። ዓመታዊ ዕረፍቲ ውስድ ኣቢልና፣ ደይ ብዓመት ሰለስተ መዓልታት እየን ዝኣኽለና። ሕክምና ከይድና ጀነራል ቸክ ኣፕ ክንገብር ንነብስና ቃል ንእተወላ። ኣይወ ዓሙ፣ ነብስና ታሕሲን የድልያ ኣሎ። እምበርከ ናይ ሓኻይም ማዕዳ እንታይ ድዩ? ካብ ሓሚምካ ሕክምና ተኸናኺንካ ጥዕና። ኣታ ንስኻ ደኣ እንታይ ብሕክምና ዶ ተጸበኻ መሊእካ ትመጽእ? ኣንታ እቲ ዶክተር ነጻ ኢኻ ምስ ብለንስ ብታሕጓስ ኣብዚኣ ከመይ ገይረ ከም ዝበጻሕኩስ ዘይፈለጥኩ እንታ። ንዓኻ እውን ከም ዝገደፍኩኻ እኮ ሕጂ ምስ ረኣኹኻ እየ ፈሊጠ። ዶ? ምዃን ከምኡ ኢኻ ንስኻ። እንታይ ማለትካ እዩ ከምኡ ኢኻ? ኣነ ከመይ ድየ? ክትሽገር ከለኻ መስፍን፣ መሳፍንቲ፣ ሊቃውንቲ ተብዝሓለይ። ሽግርካ ቅንጥጥ ምስ ኣበልኩልካ ኸኣ። ሽግርካ ምስ ቀንጠጥኩልካ ኣይትበለኒ ንዓይ። ሓደ ኣምላኽ እዩ ሽግር ዝቕንጥጥ። ንባዕሉ ቅንጡጥ ስኒ ተገይጹ ጥምተኒ። እንታይ እንታይ? ትብል ሓማተይ። እዋ፣ ኣነ ዘይቀብጸካ ኮይነ እምበር ንስኻ ደኣ ኣመልካ እንዲ። እዋ፣ እቲ ምግራህ ምህላይ ምዕሻው ዶ ኣመለይ እወ። ወፋይ፣ ሕጂ ጻማ ኣይትበኒ ዲኻ? ኣታ ጻማ ጻማ፣ ናይ ምንታይ ጻማ እዩ? ጻማ ጻማ ክትብል እስከ ተጽምመኒ። ናይቲ ቦሎ ናይ ጥዕና ዝገበርኩልካ ዘሳለጥኩልካ ኸ? በል ክትፈልጥ፣ ኣነ ኩሉ ግዜ መገደም እየ ዝኸፍል፣ ኣቐዲመ ሂበካ። ነየናይ ኢኻ እንተ? ነተን 5000 መንቀሳቐሲ? እዋ፣ መንቀሳቐሲ? 5000 መጉየይ እምበር እንታይ መንቀሳቐሲ? ንስኻ ናብ ዶክተር እምበር ናብ እግዚኣብሄር ኣምላኽ ዶ ኣቕሪብካኒ ኢኻ? ኣንታ ስምዑለይ እባ። ሕጂ ሕሳበይ ኣይትበኒ ኢኻ? ክትፈልጥ፣ ኣነ ከምታ ንስኻ ናብ ዶክተር ከም ዝቐርብ ዝገበርካኒ፣ ኣነ ድማ ኩሉ ወጻኢታትካ ሸፊነ ባዕለይ ዓዲ ራእሲ ማጨሎት ክወስደካ እየ። ናብኡ እንታይ ክገብር? ቦሎ ክትገብር ግዲ። ዓምና፣ ዓምና፣ እዚ ናይዚ ሰብ ኣይክእሎን፣ ናይዚ ኣምላኽ ጥራይ ዝኽእሎ። ምዃኑ ሓቅኻ፣ ርእሰይ ነነቕኒቐ ጥራይ እንድየ እንዳኸድኩ፣ በል ከርእየካ እየ። ናብታ ዝነበርካያ ጭንቀት ተዘይመሊሰካ፣ መስፍን ኣይኮንኩን፣ ኣብዛ ርእስኻ ኣለኹ፣ ከርእየካ እየ። ችድ ኣታ ስኒ መሰኤ፣ ርእስኻ ከም ጠበቕ ክትንቕንቕ ኢኻ እምበር፣ እንታይ ደኣ ክትገብር ደሊኻ ካብኡ ሓሊፍካ? ኣቲ፣ እዋይ፣ ብግዳም ሓደር ቆልዑ ሪጋ ገይሩ 10 ቅርሺ እናሃበሲ፣ ንዓይ ተን 10,000 ዘይመጅረጠኒ እኮ እዩ።